ዳግማይ ሰላምታና ይብጻሕኩም ክቡራት ተኸታተልቲ መደባት ድምጽ ሓፋሽ ኤርትራ ሰዓት 6 ፈረቓን ኮይኑሎም ሉእ ዜና ነው። ፕሬዝደንት ኢሳያስ መልእኽቲ ንጉስ ሳልማን ቢን ዓብድልዓዚዝ ተቐቢሉ። ፕሬዝደንት ሃማዴን አባላት ዞባ ኤውሮጳ በማንዛ ሰሚናር አካይዳ። ቀዳማይ ሚኒስተር ብሪጣንያ ዝመጽእ ወርሒ ጥሪ ናብ ህንዲ ምብጻሕ ክካይድ ምዃኑ ሓቢሩ። ሽበራዊ ጉጅለ ቦኮ ሓራም ኣብ ናይጄርያ ናይ ዝተኻየደ ጭውያ ተማሃሮ ሓላፍነት ወሲዱ ዝርዝሩ ፕሬዝደንት ኢሳያስ አፈወርቂ ትማል 15 ታሕሳስ ኣብ ሰዓታት ምሸት መልእኽቲ ንጉስ ሳዑዲ ዓረብ ሳልማን ቢን ዓብድልዓዚዝን ወራስ ዓራት መሐመድ ቢን ሳልማንን ተቐቢሉ። ፕሬዝደንት ኢሳያስ ነቲ መልእኽቲ ሒዙ ንዝመጸ ሚኒስተር ጉዳያት ወጻኢ ንግስነት ሳዑዲ ዓረብ አሚር ፈይሰል ቢን ፈርሓና ስዑድ ኣብ ኣዳራሽ ሃገር ተቐቢሉ ኣብ ዝገበሮ ዘተ ኣብ ክልታዊ ከምኡውን ንኽልቴን ሃገራት ኣብ ዘገድሱ ዞባዊ ጉዳያት ተመያይጦም። ኣብ ትርክብ ናይ ኤርትራን ስዑድያን ኣመለኻኽታ ኣብቲ ዝተለዓለ ዛዕባታት ሓደ ምዃኑ ነዚ ሓበራዊ ረአን ሓሳባትን መሰረት ብምግባር ድማ ምትሕብባሮም ኣብ ክልተኣውን ዞባውን ጉዳያት ከዕብዩን ከስሑን ተሰማሚዖም። ክልቲኦም ወገናት ኣስዒቦም ነዚ ሓበራዊ መደብዚ ዘተግብር ሓበራዊ ሽማግለ ከቕሙን ኣብ መጀመርያ ወርሒ ናይ ዓመት 2021 ስርሑ ክጅምርን ኣብ ምርድዳ በጺሖም። አሚር ፈይሰል ቢን ፈርሓን ሰዓት 6 ፈረቓን ምሸት ሃገራዊ ማዕርፎ ነፈርቲ ኣስመራ ኣብ ዝኣተወሉ ሚኒስተር ጉዳያት ወጻኢ አቶ ዑስማን ሳልሕን ኣማኻሪ ፕሬዝደንት አቶ የማነ ገብረአብን ከምኡውን ኣምባሳደር ንግስነት ስዑድ ዓረብ ኣብ ኤርትራ አሰይድ ሰቕር ሱሌማን አልቁሬሽ ተቐቢሎሞም። አሚር ፈይሰል ቢን ፈርሓን ኣብ ኤርትራ ዝገበሮ ምብጻሕ ዛዚሙ ትማሊ ኣብ ሰዓታት ምሸት ናብ ሃገሩ ተፋንዩ። ፕሬዝደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኻእ ተስፋ ሚካኤል ብ12 ታሕሳስ ንኣባላት ማሕበር ዞባ ኤውሮጳ ብማንዛ ሰሚናር ኣካይዳ። እቲ ሰሚናር ኣብ ህልው ኩነታት ሃገርናን ከባቢናን ተልእኾ ሓድሽ መድረኽን መደባት 2021 ተራ ማሕበርን ኣባላትን ኣብ ሃገራዊ ቁጠባዊ ወፍሪ ዘተኮረ ነይሩ። ኣብቲ ሰሚናር ኣብ 9 ሃገራት ኤውሮጳን 9 ከተማታትን ዝነጥፋ ኣካየድቲ ኣካላት ጨናፍርን ሓለፍቲ ንኡስ ጨናፍርን ዝርከበን ልዕሊ 400 ኣባላት ተሳቲፈን። ሚኒስትሪ ዕዮር ማሕበራዊ ድሕነትን ኣብዚ ዓመት እዚ ኣብ ሰሜናዊ ቀይ ባሕሪ ንደበስ ስድራ ስውኣት ሓርበኛታት ስንኩላን ኩናት ከምኡውን ንዘኽታማት ስንኩላንን ኣረጋውያንን ዝኣልያ ስድራ ቤታት ንምጥያስ ኣስታት 17.6 ሚልዮን ናቕፋ ወፃኢ ገይሩ። ወኪል ጨንፈርቲ ሚኒስትሪ አቶ እስማኤል ዑስማን ኢርና ብዛዕባ ሓበሬታ እቲ ዝዓበየ ክፋል ናይቲ ወፃኢታት ኣብ ምኽፋል ደበስ ስድራ ስዋኣትን ደገፍቲ ኣለይቲ ናብ ኩናት ስንኩላንን ከም ዝወዓለ ገሊጹ። ኣብ ንኡስ ዞባታት ፈሮ፣ ኣፍዓበት፣ ባፅዕ፣ ገልዓሎ፣ ናቕፋ፣ ሽዕብ፣ ኣዶብሓን ዳህላክን ዝተሳለጠ ዘኽታማት ኣረጋውያንን ስንኩላንን ንዝኣልያ 147 ስድራ ቤታት ናይ ምጥያስ መደብ ዕውት ምንባሩ ዝጠቐሰ አቶ እስማኤል እተን ብጥሬት መጽዓኛን ሞቶር ኣልቦ ጀላቡን ዝተጣየሳ ስድራ ቤታት ኣቐዲመን በመምሕዳራት ከባብን ኣብተን ንኡስ ዞባታት ዝነጥፉ ኮሚቴታትን ዝተለለያ ምዃነን ኣፍሊጡም። አቶ እስማኤል ኣስዒቡ ቅድሚ ሕጂ እቲ ናይ ምጥያስ መደባት ምስቲ ተን ስድራ ቤታት ዝነብራሉ ከባቢ ብዝሳነ መዳይ ብጥሪትን መጽዓኛን ጥራይ ምንባሩ ጠቂሱ ኣብ ንኡስ ዞባ ዳህላክ ግና እቲ ኩነታት ፍልይ ዝበለ ስለ ዝኾነ ሞቶር ኣልቦ ጀላቡ ከም ተመርጸ ኣረድዮም። ኣብ መወዳእታ አቶ እስማኤል እዚ ብምንጪ ኣታዊታት ርእስኻ ናይ ምኽኣል መደብ ተጠቀምቲ ዓቲቦም ብምስራሕ ጸገማቶም ከቃልሉን ካብ ተጸባይነት ክድሕኑን ኣበርቲዖም ክሰርሑ ብምዝኻር ምምሕዳራትን ሕብረተሰብን ነዞም ጥዩሳት ኣብ ምክትታልን ምትብባዕን እጃሞም ከበርክቱ ተላብዮም። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ ቀዳማይ ሚኒስተር ብሪጣንያ ቦሪስ ጆንሰን ዝመጽእ ወርሒ ጥሪ ናብ ህንዲ ምብጻሕ ክካይድ ምዃኑ ሓቢሮም። ቀንዲ ዕላማ ናይዚ ቀዳማይ ሚኒስተር ጆንሰን ኣብ ስልጣን ድሕሪ ምምጽኡ ኣብ ህንዲ ከካይዶ ጥኒ ዘሎ ናይ ፈለማ ምብጻሕ ኣብ መንጎ ብሪጣንያን ህንድን ክህሉ ብዛዕባ ዘሎ ንግዳዊ ሽርክነት ንምዝታይ ምዃኑ ተገሊጾም።
بريطانيا كاب أوروباوي حبرت بزي نقداوي سممع كتفالالة تخلو سلازلو اتهاجر مثل علي عصر هاجرات نقداوي سممع كم التفرارمت يفلتم تسممعات كابت حبرت دحري موسع كفتر نزقل هاقافات نمعباس كخون كم زخلي أمتم بريطانيا كاب أوروباوي حبرت كتوصي توسني ناي جزية قدب دحري كلتا سامتات كبكعيوم شبراو جوجل بكو حرام ابز حلف سمون اب نيجيريا نايز تقايد چويا استات 400 تمهارو حلافنت كم زوسدا قالحوم اتعطق جوجل بعسات خلطه تحساس اب سميناوي معرب نيجيريا نزركب لعلي 400 تمهارو نزنبرو حدار بيت تمرتي بموراريو نتي ناي چويا سقم توسيدوم መንግስቲ ናይጄሪያ ጆሆታት ነጻ ንመውጻእ ጻዕርታት ካይድ ከም ዘሎ ብምግላጽ ድሮውን ኣካላት ጸጥታ ምስቲ ጉጅለ ርክብ ጀሚሮም ከም ዘለው ገሊጹሎም ሽበራዊ ጉጅለ ቦኮ ሓራም ኣብ 2014 ኣብ ናይጄሪያ ልዕሊ 200 ደቂ ኣንስትዮ ተማሃሮ ከም ዝጨወ ኣይርሳዕን ኣብ ሰሜናዊ ናይጄሪያ ኣብ ቀዳማይ መንፈቅ ናይ 2010 ጥራይ ልዕሊ 1000 ሰባት ብዕጡቃት ድሕሪ ምጭዋዮም ከም ተቀትሉ ጸብጸባት ሕቡራት ሃገራት የረደውም ዜናን መዛማር ሳቱም ፕሬዝዳንት ኢሳያስ መልእክቲ ንጉስ ሳልማን ቢን አብዱል አዚዝ ተቀበሉ ፕሬዝዳንት ሐማዴ ንኣባላት ዞባ ኤውሮጳ በማንዛ ሰሚናር አካይዳም ቀዳማይ ሚኒስተር ብሪጣንያ ዝመጽወር ሕጥሪ ናብ ህንዲ ምብጻሕ ከካይድ ምኾነ ሓቢሮም ሽበራው ጉጅለ ቦኮ ሓራም ኣብ ናይጄሪያ ናይ ዝተኻይደ ጭውያ ተማሃሮ ሓላፍነት ወሲዱ ዜና ተፈጺሙ